ኣብ ደቡባውን ማእከላይን ክፋል ኤስያ ካብ ዝበዝሑ ህይወታውያን ተነፂሉ ኣብ ቆራርን ኣጻድፍን ቦታታት ተኸዊሉ ምስ በረድን ኣኻውሕን ተመሳሲሉ ዝነብርን ዝሃድን ስኖው ሌዮፓርድ ወይ ናይ በረድ ነብሪ ጎልጎል ዝበሃል ኣራዊት ኣሎ። እዚ ብተመራመርቲ ተፈጥሮ ካብ ዝበዝሑ ፍጡራት ብፍላይ ከዓ ካብ ዙርያ ጠመተና ቃልቦን ደቂ ሰባት ተሰዊሩ ስለ ዝነብር ሓፋር ተባሂሉ ዝግለጽ ግን ከዓ ጠንካርን ዘይጸዓድን ኣራዊት መሮር ምስ በረድን ኣኻውሕን ዘመሳስሎ ካብ ትርኢት ዝኽውሎን ሕብሪ ኣካላት ይዝውንን። ብልምዲ ኦውንስ ከምኡውን ፓንቴራ ኡንስያ ተባሂሉን ዝጽዋዕ ዝበሃል ሃዳኒ ዝበዝሕ ግዜ ዝሃድኖምን ምንጭ ቀለቡን ዝኾኑ እንስሳታት እቶም ብዘገርም ናይ ምሕኳር ተውህቦም ካብ ዝበዝሑ ኣራዊት ተኸዊሎም ኣብ ኣጻድፍ ዝነብሩ ኣይቤክስ ዝበሃሉ ዝተፈላለዩ ዓሌታት ናይ በረኻ ኣጣልዮም። ንኣብነት ኣብዛ ንሪኣ ዘለና ቪድዮ ከምቲ ዝበዝሑ ዓሌታት ደማሙ ዝገብርዎ ናይ ሃድን መስርሕ ብሰላሕታ ተጸናጺኑ ኣብ ጥቓቶም ኣጣል ቀሪቡ ናይ ገለ ሜትሮታት ጥራይ ርሕቀት ምስ ተረፎ እግሩ እምኒ ረጊጹ ድምፂ ስለ ዝገበረ እቶም ኣጣል ካድሞ ምስ ተበገሱ ብቕጽበት መጥቃዕቱ ንምፍጻም ማዕረቶም ኣጣል ንቑልቁል ተወንጪፉ ንሓንቲ ካብኣተን ኣብ ታርጌት የእትዩ እግራ ናብቲ ሓደገኛ ኣኻውሕ ይስዕባ ኣሎ። ንእለቱ ግን ኣብቲ ቦታ ጸጥታ ሰፊኑ እቶም ዝተረፉ ኣጣል ዘጋጠመ ክሪኡ በቲ ገምገም ተቐልቂሎም ክዕዘቡ ምስ ጀመሩ ኸኣ እቲ ምክት ወይ ኣርሓ ተባዕታይ ጤል በቲ ዝረኣዮ ኩነታት ሓውሲ ምሕራን ዝጥዕም ናይ ዘይምችውነት ድምፂ እዩ ዘውፅእ ዘሎ። ምኽንያቱ ሎማዓንቲ ነቲ ስኖው ሌዮፓርድ ወይ ናይ በረድ ነብሪ ጎልጎል ኣይሰለጦን ጥራይ ዘይኮነ ንሱን እታ ዘከላበታ ጤልን በቲ ኣኻውሕ ጸዲፎም ክልቲኦም ህይወቶም ሲኢኖም። ሓደ ካብቲ ደቂ ሰባት ኩሉ ግዜ ዘይንሪኦ ንእንስሳታት ዘገዳም ግን ዳርጋ መዓልታዊ ዝገጥሞም በዳህን ጨካንን ጽሑፍቶ የግዳስ እዚ ናብ ፈጣሪኡ ዝተመልሰ ስኖው ሌዮፓርድ ሓድጊ ገዲፍ እዩ፣ ወለዱ ክቕጽል እዩ። ድሕሪ ቁርባ ዋርሕ ግን እዞም ሕጂ ጌና ኮራኹር ዘለዉ ደቁ ነብሶም ክኢሎም ካብ ኣዲኦም ተሰናቢቶም በይኖም ነቲ ካብ ወለዶ ናብ ወለዶ እናተመሓላለፈ ኣብኦም ዝበጽሐ ብድሆ ዝመልኦ ናይ ጽምዋን መስገደል እናብሮም ክቕጽሉ እዮም። ቅድሚኡ ግን ኩሉቲ ኣብ ጥርዚ ዝጎቦታትን ኣጻድፍን ብህይወት ንኽሰሩ ኣዝዩ ዘገድሶም ሜላታት ሃድንን ናብራን ካብ ኣዲኦም ክመሃሩ እዮም። እዚ ተነጽሎ ቀዝሒ መኻልፋትን ካልእ ብድሆታትን ዝመልኦ ከቢድ ህይወቶም ከይኣኽሎም ግን ደቂ ሰባት ብኻላሽንን ካልእ መሳርያን እናተጠቕሙ ብሃድን ድቃስ ከሊኦሞም እዮም። ኣብዚ ሕጂ ግዜ ካብ 4,000 ክሳብ 6,500 ጥራይ ዝበጽሕ ብዝሒ ዘለዎም ናይ በረድ ነብሪ ጎልጎል ኣብ በረኻታት ተሪፎም ከም ዘለዉ ዝግመት ኮይኑ ምስቲ ቅድሚ 100 ዓመታት ዝነበረ ቁጽሮም ኣነጻጺርካ ግን ኣዝዩ አንቆልቂሉ ስለ ዘሎ ንሓደጋ ምጽናት ምስ ተቓልዑ እንስሳታት እዮም ተመዲቦም ዘለዉ። ዝበዝሑ ካብቶም ሎሚ ኣብ በረኻታት ተሪፎም ዘለዉ ስኖው ሌዮፓርድ ኣብታ ሰፊሕ መሬት ዘለዋ ሃገረ ቻይና እዮም ዝርከቡ። ሽሕ እኳ ከይህደኑ ዝብል ተሪር ሕግታት ኣብተን እዞም እንስሳታት ዝርከቡለን ሃገራት ተኣዊጁ እንተኾነ ቆርበቶም ንመስርሒ ናይ ቁሪ ጃኬትን ጅማትን ካልእን ብዝብል ዕላማ ካብ ሰሪ መዓት ደቂ ሰባት ከምልጡ ኣይከኣሉን። ብፍላይ ካብ 2008 ክሳብ 2016 ኣብ ዝነበረ ዓመታት ዓመታዊ ክሳብ 450 ዝበጽሑ ናይ በረድ ነብሪ ጎልጎል ከም ዝተቆትሉን እዚ ዘይሕጋዊ ሃድን ቁጽሮም ኣብ ምጉዳል እውን ዓብይ ተራ ከም ዝተጻወተን እዩ ወርልድ ዋይልድ ላይፍ ዝበሃል ኣብ ምዕቃብ እንስሳታት ዘገዳም ዝነጥፍ ኦርጋናይዜሽን ዝወቅስ። ገለ ካብ ኣገረምቲ ሓቅታት ብዛዕባ ስኖው ሌዮፓርድ ምስ ንርኢ ኣብ ኣዝዩ ቆራሪ ቦታታት ብዘይ ጸገም ንምርዓም ዝኽእሎም ኣዝዩ ጎፍጋፍን ጨውጋርን ቆርበቶምን እቲ ክሳብ 105 ሰንቲሜትር ዝበጽሕ
ነዊሕን ረጊድን ጭርኦምን ኣብ እዋን ቀዝሒ ንኣካላቶም ካብ ቁሪ ካብ ምኽርዳድ ኣድሒኑ ሙቐት ውሽጦም ንኸይጠፍኡን ይሕግዞም። ኣብ ኔፓል እትበሃል ኣብ ዶባ ቻይና እትርከብ ንእሽተይ ሃገር ቀንዲ ምንጭ ምግቢ ናይዞም ናይ በረድ ኣራዊት እቶም ብልምዲ ሰማያዊ በጊዕ ወይ ብሉ ሺፕ ተባሂሎም ዝጽውዑ ሓቀኛ ስሞም ግን ባሃራል ዝበሃሉ ቀራናት ናይ ጎቦታትን በረኻታትን ኣባጊዖም። ሽሕ እኳ ኣብቲ ኣይኮነን ክትምክቶ ደፊርካ ክትጥምተውን ዘስግእ ኣጻድፍ ዝመልኦ ኣኻውሕን ጎቦታትን ዝነብሩ እንተኾኑ በቲ ልዑል ናይ ምትዕጻፍን ምጥዋይን ክእለቶምን ለሚዶሞ ጥራይ ዘይኮኑ ንዕኡ ገዲፎም ኣብ ካልእ ቦታ ክነብሩን ኣይመርጹን እዮም። ስኖው ሊዮፓርድ ዘይከምቶም ከምኦም ዓሌታት ደማሙ ዝኾኑ ኣናብስን ኣናብርን ክግዕሩ ኣይክእሉን እዮም። ብኣንጻሩ ግን ካብ ነዊሕ ርሕቀት ክስማዕ ዝኽእል ምስ ናይ ድሙ ዝመሳሰል ሓውሲ ምንቃው ዝጥዕም ድምፂኦም ዘውፅኡ ወላ እኳ ኣቃውሞኦምን ጸሊምን ሓሙኽሽታውን ነጠብጣብ ዘለዎ ሕብሪ ኣካላቶምን ንነብሪ ጎልጎል ወይ ሊዮፓርድ ዝመሳሰሉ እንተኾኑ እዞም ኣራዊት ግን መበቆላዊ ወለዶኦም ወይ ዲኤንኤ ናቶም ናብቶም ጸሊም ሽራጥ ሽራጥ ሕብሪ ዘለዎም ገዘፍቲ ነብሪ ኤስያ ዝቐረቡ እዮም። እቲ ጎፍጓፍ ኣጻብዕቲ መሓውሮም ድልዱልን ጽፍሕ ዝበለን ኮይኑ ኣብቲ ሃደሽ ዝብል ውርጭን በረድን ብዘይስክፍታ ክጓዓዙን ቁሪ ከይስምዖምን እውን ይከላኸለሎም። ስኖው ሊዮፓርድ መግቢ ኣብ ዝስእንሉ ግዜ ኣብ ሓደ ለይቲ ወይ መዓልቲ ናይ ውድድር ማራቶን ርሕቀት ዘለዎ 40 ኪሎ ሜትር ዝንውሓቱ ኣዝዩ ነዊሕ ጉዕዞ እናሳጎሙ ክሽፍኑ ይኽእሉ። ከም ተወሳኺ እውን ልዑል ናይ ምንጣር ክእለቶምን ምስ ከባቢኦም ፍጹም ናይ ምምሳል ተውህቦኦምን ኣብ ዝኾነ ዘካይድዎ ሃድን ሓደ ካብ ዓበይቲ ብሉፅ ጎድንታቶም እዩ። ካብ ምንጣር ከይወፃና ኣብዛ ንሪኣ ዘለና ቪድዮ እታ ኣብ መካነ እንስሳ ኮራኹራ ዝተገላገለት ኣንስተይቲ ናይ በረድ ነብሪ ጎልጎል ንሓደ ካብቶም ኮራኹራ ጥበብ ንምምሃር ኣብ ዘለዎ ቦታ ተጨቢጡ ንድብያ ክዳሎ እንከሎ ኮነ ኢላ ከም ዘይረኣየቶ ናብኡ ገጻ ብምስጓም ስጉምቱ ምስ ወሰደ ኸኣ ብተግባራቱ ከም ዝሰንበደት ብዘገርም ንውሓት ንላዕሊ ነጢራ ብምውሳእ ነብሰ ተኣማንነቱን ናይ ሃድን ክእለቱን ንኽምዕብል ብሜልኣ ትሕግዞን ተተባብዖን ኣላ። ስኖው ሊዮፓርድ ዋላ ደኣ ብውሕድ ቁፅሪ ይኹን እምበር ኣብ ሃገራት ህንዲ፣ ኔፓል፣ ቡታን፣ ፓኪስታን፣ ኡዝቤኪስታን፣ ካዛኺስታን፣ ታጃኪስታን፣ ሞንጎልያ፣ ቻይና፣ ቲቤትን ሓሊፉ ክሳብ ሳይበርያ ኣብ ሩስያ ዝበጽሕ ሰፊሕ ዝርግሐ ዘለዎ ከባቢታት ክረኣዩ ይኽእሉ። ጎቢ ደዘርት ኣብ ዝበሃል ምድረ በዳ ናይ ቻይና ኣብዞም ኣራዊት ካብ 2008 ክሳብ 2014 ኣብ ዝተኻየደ መጽናዕቲ እቶም ተባዕትዮ ብገምጋም ካብ 145 ክሳብ 270 ተርቢዒት ኪሎ ሜትር ዝስፍሓቱ ከባቢ ከም ግዝኣቶም ተጠቒሞም ዝዛውኑ ክኾኑ እንከለዉ እተን ኣንስትዮ ድማ ካብኦም ንእስ ዝበለ ካብ 83 ክሳብ 165 ተርቢዒት ኪሎ ሜትር ዝስፍሓቱ መሬት ከም ግዝኣተን ይዛውናሉ። ስኖው ሊዮፓርድ እቲ ዝነብሩሉ ከባቢ ዋንነቶም ምዃኑ ንካልኦት ከምኦም ኣናብር ንምሕባር ብናይ ድሕሪት መሓውሮም መሬት እናጻሕትሩ ሽንቶምን ቀልቀሎምን ይገድፉ። ብቐንዱ ግን ከምቲ ኣኽላባት ዝገብሮ ናብ ኣኻውሕን ኣግራብን ጽግዕ ኢሎም ሓንቲ ካብ ናይ ድሕሪት መሓውሮም ሓፍ ኣቢሎም በብቑሩብ እናሸኑ ጨና ኣካላቶም ብምግዳፍ ግዝኣቶም ምዃኑ ንኻልኦት ኣናብር ክጠንቅቑ ይፍትኑ። ናይ በረድ ነብሪ ጎልጎል ኣብ ከባቢኦም መግብን ዝህደኑ እንስሳታትን ምስ ዝውሕድዎም እንስሳ ዘቤትን ካልኦት ድቕቕ ዝበሉ ፍጡራትን እውን ሃዲኖም ከብዶም ይዕንጉሉ እዮም። ብፍላይ ኣብ ሃገረ ሞንጎልያ ዝነብሩ ስኖው ሊዮፓርድ 20 ካብ ሃድኖም እንስሳ ዘቤት ብምዃኖም ምስ ሓረስቶት ናይቲ ከባቢ ናይ ምትፍናንን ጽልእን ዝምድና ክህልዎም ኣገዲድ እዩ። እዚ ቁርን ቀዝሕን ዝመልኦ ህይወቶም ግን
ገለ ኣወንታዊ ሓለፋታት እውን ይርከቦ እዩ። ንኣብነት ንሓደ እንስሳ ምስ ቀተልዎ ሙሉእ ብምሉእ በሊዖም እንተዘይወዲኦሞ ኣብኡ ገዲፎሞ ብምኻድ ዋላ እውን ድሕሪ ሳልስቲ ይኹን ገለ መዓልታት ተመሊሶም ንኽቋደስዎ ዝሕግዞም ሳላቲ ዘኸርድድ ዛሕሊ ናይቲ ከባቢ እቲ ሬሳ ናይቶም እንስሳታት ከይመሽመሸን ብግቡእ ተዓቂቡን ንኽጸንሖም ዓብዪ ኣስተዋጽኦ እዩ ዝገብር። ስኖው ሌዮፓርድ ንሓደ ግዳይ ዝገበርዎ እንስሳ ዝበዝሕ ግዜ ኣብ ሓደ እዋን በሊዖም ስለ ዘይውድእዎ ዳርጋ ኣብ ነፍሲ ወከፍ 10 መዓልታት እዮም እንደገና ካሃድኑ ዝግደዱ። ኣብ ልዕሊ ደቂ ሰባት ግን ተጓዳእቲ ኣይኮኑን። ምክንያቱ ዝበዝሕ ግዜ ሰብ ክሪኡ ከለዉ ሃዲሞም ክስወሩ ስለ ዝመርፁ። ክሳብ ሎሚ ኣብ ታሪክ 2 ሰባት ጥራይ ብናይ በረድ ነብሪ ጎልጎል ሓደጋ ከም ዝወረዶም ዝግለጽ ኮይኑ ክልቲኦም እቶም ሰባት እውን መጉዳእቲ ደኣዩ ገጢሞም እምበር ህይወቶም ኣይሰኣኑን። ክልተ ዓመታት ምስ መልኡ ጀሚሮም ክዋስቡ ዝጅምሩ ስኖው ሌዮፓርድ ናይ ወሲብ ወቕቶም ኣዝዩ ሓጺር ኮይኑ ኣብ መዓልቲ ግን ካብ 12 ክሳብ 36 ግዜ ክዋስቡ ይኽእሉ። ናይታ ኣንስተይቲ ናይ ጥንሲ ግዜ ካብ 9 ክሳብ 100 መዓልታት ወይ 3 ኣዋርሕ ዝበጽሕ ኮይኑ ዝበዝሕ እዋን ኣብ እዋን ሓጋይ ስለ ትጠንስ ኣብ መያዝያ ክሳብ ሰነ ኣብ ዘሎ ግዜያ 2 ወይ 3 ኮራኹር ትገላገል። ኣብቲ መበቆላዊ ቦታኦም ዝኾነ ቆራሪ ጎቦታትን ኣጻድፍን ካብ 15 ክሳብ 18 ዓመታት ብህይወት ዝነብሩ ክኾኑ ከለዉ ኣብ መካነ እንስሳ ብክንክን ምስ ዝተሓዙ ግን ክሳብ 25 ዓመታት ብህይወት ክጸንሑ ይኽእሉ። ናይ በረድ ነብሪ ጎልጎል ወይ ስኖው ሌዮፓርድ ሳላዚ ተኣፋፊ ቦታታት በዲህካ ናይ ምንባር ተውህቦም ምስቶም ኣብቲ ዝጸንከረ ቦታታት ናይ ዝዓለም ዝነብሩ ዘይጸዓዱ ተባሂሎም ዝግለጹ እንስሳታት ከም በዓል ፔንግዩን ኣዕዋፍ፣ ኣግማል፣ ናይ በረድ ድብን ካልኦትን ዝኣመሰሉ ኣብ ኣዝዩ ከርፋሕን በዳህን ወቕትታትን ቦታታትን ዝነብሩ እንስሳታት ክምደቡ ክኢሎም እዮም። በዚ ናይ ሎሚ መደብ ዓጊብኩም ክትኮኑ ተስፋ እናገበርኩ ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ንኹልኹም።